ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲነማ ሰመረ፣ ኣብ ሲነማ ሰመረ፣ ቀጥዑሙ ዝነቀ፣ ውዑይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልምታት። ኣብ ኩሉ ኩርናዓት ዓለም ኮይንኩም ብናይ ዩቲዩብ ኣካውንት ኣብ ሲነማ ሰመረ ንመደብ ሰሙናዊ ትንተና ፕሪምየር ሊግ እንግሊዝ ትከታተሉ ክቡራንን ክቡራትን ኣፍቀርቲ ስፖርት ከመይ ቀኒኹም? ሰናይ ቅንያት ኣሕሊፍኩም ክትኮኑ ብምምናይ ናብ ናይ ሎማዓንቲ መደብና ክንኣቱ ኢና። ከምቲ ልሙድ ሎሚ እውን ንዓኹም ሕጉስ እዮም ዝበልናዮም መሃርቲ፣ ሓበርትን ኣዘናጋዕትን ነጥብታት ሒዝና መፂና ኣለና። ክሳብ መወዳእታ መደብና ከምቲ ወትሩ ትገብሮ ክትፀንሑ ከዓ ምሕፅንታና ከነቕርብ ንፈቱ። ሕራይ፣ ከምቲ ኣብ ዝሓለፈ ሰሙን ዝገለፅናዮ፣ ናይዚ ዓመት ውድድር ፕሪምየር ሊግ ንዓና ንኤርትራውያን ኣብ ኩሉ ኣብ ውሽጥን ኣብ ደገን ዘለና ኣዝዩ ኣዝዩ መሳጢ እዩ። ምኽንያቱ እቲ ነዊሕ እዋን ዝበሃግናዮ ዝተፀበናዮ ጉዳይ ማለት ናይ ህቡብ ሓያል ኤርትራዊ ሽወደናዊ ኤርትራዊ ኣሌክሳንደር ኢሳቅ ናብ እንግሊዝ መፂኡ ኣሎ። ትማሊ ኣብ ብዙሕ ቦታታት ድሮ ስእሉ ክዝርጋሕ ጀሚሩ ኣሎ። ሓበን ናይ ኤርትራውያን ምዃኑ ኣብ ጎደናታት ኣስመራ ዘለኹም እኮ ትርእይዎ ትህልዉ። ነቶም ኣብ ወፃኢ ዘለኹም ግን ብብዙሕ ምኽንያታት ኤርትራውያን ኣብ ጎደናታት ስእሊ ናይ ኣሌክሳንደር ኢሳቅ ይዝርግሑ ኣለዉ። እንታይ እዩ፣ ኣሌክሳንደር ኢሳቅ ብመበቆል ጥራሕ ኣይኮነን ኤርትራዊ፣ ብመንፈስ እውን ኤርትራዊ፣ ናይ ብሓቂ ኤርትራዊ ስምዒት ዘለዎ እዩ። ኣብቲ ዝሃብኩምና ርእይቶ እውን ብዛዕባ ኣሌክሳንደር ሰፊሕ ትንተና፣ ሰፊሕ ሓበሬታ ክንህበኩም ሓቲትኩምና ኣለኹም። በዛ ኣጋጣሚ ድሕሪ ሕጂ ኣብ ነፍሲ ወከፍ ምጅማር መደብና ዝዓበየ ጉዳይና፣ እቲ ናትና ጉዳይ፣ ጉዳይና ጉዳይ ኣሌክሳንደር ኢሳቅ ክኸውን። ትማሊ ኣብ ሓደ ቦታ ንዕልል ነርና። ሓንቲ ስእሊ ኣብ ታሕቲ ኸ እንታይ ድብል ጽሑፍ ርኢና። ኣሌክሳንደር ኢሳቅ ኤርትራዊ ሽወደናዊ ኤርትራዊ ዝብል እዩ። ድሓር ነታ ጽሕፈት ዝጸሓፈ ኣፍቃር ስፖርት ብኸመይ ዳ ከምዚ ኢልካዮ ኢለ ይሓቶ ነይረ። ደስ ዝበለኒ ሓንቲ መግለጺ ሲሂብኒ። ኣሌክሳንደር ብመበቆል ኤርትራዊ እዩ፣ ብዜግነት ሽወደናዊ፣ ብመንፈሱ ኸ ኤርትራዊ እዩ። ምኽንያቱ ከምዚ ኣብዚ ስእሊ ትርእይዎ ዘለኹም ዳርጋ ኣብ ኩሉ ኣብ ፖስት ዝገብሮ ወይ ከዓ ዝዝርግሖ ናይ ኤርትራ ባንዴራ እምበር ናይ ሽወደን ባንዴራ ገይሩ ኣይኮነን። ስለዚ ዝያዳ ንኤርትራውያን እዩ ዝብፅሖም ኢለኒ። ኣብ ዝደለናዮ ትርእይዎ ዘለኹም 77 ዓመታት ዘቑፀረ ገዲም ቤት መግቢ ዓለም ፅው ብብሉፅ ተፃዋታይ ሃገራት ጋንታን ኣስመራ ቢራን ዝነበረ ወዶም ንዳ ንኣቶ ዓለምፁ፣ ቴድሮስ ዓለምፁ፣ ከምኡ ድማ ብሓላፊ ስፖርት ዞባ ማለት ሚኒስትሪ ትምህርቲ ዞባ ማእከል መምህር ሞሳዝጊ ገዛሂኝ ኣብ ትሕቲ ስእሊ ናይ ኣሌክሳንደር ኢሳቅ፣ ቪቫ ኣሌክ፣ ብኣኻ ኮሪዕና፣ ብኣኻ ተሓቢንና፣ ንኾርሕ ብኣኻ ዝብል ጽሑፍ ተጻሒፉ ኣሎ። ስለዚ እዚ ገለ ካብቲ ኣብ ከተማ ኣስመራ ክዝርጋሕ ጀሚሩ ዘሎ እዩ። ብዙሓት ቅድሚ ሕጂ ደገፍ ዘይነበሮም ሰባት፣ ማለት ደገፍቲ ዘይነበሩ ናይ ኩዕሶ እግሪ ዋላ እውን ዝምባሌ ዘይነበሮም፣ ብምኽንያት ምምጻእ ኣሌክሳንደር ስፖርታዊ ዝምባሌ ክኣትዎም ወይ ከዓ ክሰርጾም ዝጀመረ እውን ብዙሓት ኣለዉ። ኣብ ካልእ ኩርናዓት ዓለም ዘለኹም እውን ከምኡ ከም ትኾኑ ርግጸኛ እየ። ብዙሓት ሰባት እውን እንታይ ደኣ ኮይንኩም ስእሊ ከነቕርበልኩም ኢና ኢልኩምና፣ ስእሊ ዘየቕረብኩምልና ኢልኩም። ከም ትርእይዎ ዘለኹም ከዓ ኤርትራዊ ባንዴራ ለቢሱ ከሎ ዘርኢ ስእሊ እዩ እዚ። ብቐጻሊ ከዓ ብሓፈሻ ስእልታት ናይ ኣሌክሳንደር ከምኡ ድማ ንዓና ንኤርትራውያን ዝያዳ ዝምልከት ኤርትራዊ ባንዴራ፣ ኤርትራዊ ማልያ ለቢሱ ዝተሳእለሎም ስእልታት ኣብ ዝተፈላለየ ኣጋጣሚታት ከነቕርበልኩም ኢና። እዚ ክሳብ መወዳእታ መደብና ምሳና ክትጸንሑ ኢና ንዕድም። ክቡራትን ክቡራንን ኣፍቀርቲ ስፖርት፣ ኩልና ከም ንፈልጦ ሚድያ ኣብ ኩሉ ነገር ሓባሪ ክኸውን ኣለዎ። ሶሻል ሚድያ ኣብ ዘለናዮ ዘመን ማዕረ ማስ ሚድያ ኣዝዩ ኣዝዩ ወሳኒ እዩ። ስለዚ መሃሪ፣ ሓባሪ፣ ኣዘናጋዒ ክኸውን ኣለዎ። ሓደ ካብቲ ኣብ ዘለናዮ እዋን ክህቦ ዘለዎ ሓበሬታን ትምህርትን ከዓ ነዚ ዓለም ለኻዊ ጸገም ኮይኑ ዘሎ ሕማም ኮሮና ኣብ ምብዳህ እዩ። ኩልና ኤርትራውያን ኣብ ዝኾነ ኩርናዓት ዓለም ዘለና፣ ውሽጢ ሃገር ይኹን ካብ ሃገር ወጻኢ፣ መታን እዚ ሽግር ብሰላም ክንወጾ ኩልና ከም ትርእዩኒ ዘለኹም ንዓይ ማስክ ክንጥቀም በዛ ኣጋጣሚ ሲነማ ሰመረ ይሕብር። ሕራይ፣ ክቡራንን ክቡራትን ኣፍቀርቲ ስፖርት፣ ኣሌክሳንደር ኢሳቕ ድሮ ኣብ ቀዳማይ ጸወታኡ ኣንጻርታ ዝዓበየት ናይ እንግሊዝ ጋንታ ሊቨርፑል ሸቶ ኣመዝጊቡ ኣሎ። እዚ ኸዓ ነቲ ዝጸንሐና ህንጡይነትን ድሌትን ዝያዳ ዘዕበየ ነይሩ ማለት እዩ። እንታይ እዩ ኣብዚ ክንፈልጦ ዘለና ኩላትና? ኣብ ከም በዓል ፕሪምየር ሊግ ዝኣመሰለ ገዲም ሓያልን ከቢድን እዩ፣ ዓብን ከቢድን ከምኡ ድማ ገዲም ውድድር ወይ ከዓ ሊግ እሞ ኸዓ መንእሰይ ኮይንካ ኣብ ቀዳማይ እግሪ ሸቶ ከተመዝግብ ኣዝዩ ከቢድ እዩ። ነዚ ኸዓ ኣብ ግጥም ኣርሰናል ማንቸስተር ብዕድመ መዘና እውን ኣሌክሳንደር ኢሳቕ ብራዚላዊ ተጻዋታይ ማንቸስተር ኣንቶኒዮ ሸቶ ምስ ኣመዝገበ ሽዑ ዝተጻሕፈ ጽሑፍ ተሪእናዮ እንታይ ዝብል፣ ያንገስት ብራዚልያን ስኮር ኦን ፕሪምየር ሊግ ዴቡ ኢልዎ ማለት ሲ እዚ እንታይ ንምባል እዩ? እቲ ዝነኣሰ ብራዚላዊ ተጻዋታይ ኣብ ፕሪምየር ሊግ ኩዕሶ እግሪ ኣብ ፕሪምየር ሊግ ኣብ ቀዳማይ ግጥሙ ሸቶ ዘመዝገበ ኢልዎ ኣሎ። እዚ ወደሳ እዚ ወይ ከዓ እዚ ኣድናቖት እዚ ንኣሌክሳንደር እውን ይግብኦ እዩ። ብዕድመ ክልቲኦም ደቂ 22 ዓመት እዮም። ኣሌክሳንደር እውን ናይ መጀመርያ ሽወደናዊ ክኸውን እዩ ማለት እዩ። ስለምንታይ ረሲዖ እሞ? ደሓን፣ ንዖም ዝምልከት ክኸውን እዩ፣ ግን ንሶም ስለ ዝረስዕዎ ንሕና ኣይንርስዖን ኢና። እንታይ እዩ ግን ብሓፈሻ ኣሌክሳንደር መዘና በዓል ኣንቶኒዮ ምዃኑ ኣርእዩና ኣሎ ማለት እዩ። ኣብዚ ንኣሌክሳንደር ዝያዳ ክንፈልጦ ወይ ከዓ ብቕዓቱ ክንርድኦ ዝገብረና ሓደ ክሳይ ኣሎ። ከምቲ ኣብ ዝሓለፈ መደብና ዘቕረብናዮ ኣብዚ ናይ ክረምቲ ናይ ምስግጋር መስኮት ወይ ድማ ሳመር ትራንስፈር ዊንዶው ክለባት እንግሊዝ ወይ ከዓ ክለባት ፕሪምየር ሊግ ልዕሊ 2 ቢልዮን ዶላር ፓውንድ ወፃኢታት ገይረን ኣለዋ። 2.5 ከባቢ ብዶላር ማለት እዩ። ካብዚ ማንቸስተር ዩናይትድ 185.3 ሚልዮን ፓውንድ፣ ዌስትሃም 158.6 ሚልዮን ፓውንድ፣ ቶተንሃም 145.5 ሚልዮን ፓውንድ፣ ኖቲንሃም ፎረስት እዚኣ ኩሎም ተፃወትታ ዳርጋ ልዕሊ 20 ተፃወትቲ ኣሰጋጊራ፣ 133.35 ሚልዮን ፓውንድ፣ ማንቸስተር ሲቲ 119 ሚልዮን ፓውንድ፣ ኣርሰናል 113 ሚልዮን ፓውንድ፣ ኒውካስል 113 ሚልዮን ፓውንድ፣ ወልቭዝ 111 ሚልዮን ፓውንድ፣ ከምኡ ድማ ሊድስ 87 ሚልዮን ፓውንድ ኣጥፊአን ኣለዋ ማለት እዩ፣ ተፃወትቲ ንምፍራም ማለት እዩ። ብውልቂ እንተርኢናዮም፣ እቲ ዘሐጉስ ነገር ሕጂ ናብቲ ብውልቂ ዝለዓለ ገንዘብ ዝጠፍኣሎም ተፃወትቲ እንተርኢና ከዓ፣ ቀዳማይ ካብ ኣያክስ ናብ ማንቸስተር ዝተሰጋገረ ብራዚላዊ ኣንቶኒ ክኸውን ከሎ፣ 82 ሚልዮን ፓውንድ ክኸውን ከሎ፣ ካልኣይ ካብ ሌስተር ሲቲ ናብ ቸልሲ ዝተሰጋገረ ፎፋና ማለት እዩ፣ ዝተኸላኸላይ እዩ። እዚ ከዓ 69.9 ሚልዮን ፓውንድ። ሳልሳይ ካብ ቤንፊካ ናብ ሊቨርፑል ዝተሰጋገረ ኑነዝ ወይ ከዓ ዳርዊን ኑነዝ፣ እዚ ከዓ 62.2 ሚልዮን ፓውንድ። ኣብ ራብዓይ ተሰሪዑ ዘሎ ዘሐጉስ ነገር ዝኩላትና ንሕብነሉ ሰብዎ ኣብዚ ዓቢ ሊግ እዩ ንዛረብ ዘለና፣ ኣብ ዓለም ዝዓበየ ሊግ ዘሕብነና መንእሰይ ተፃዋታይ ኣሌክሳንደር ኢሳቅ ወይ ከዓ ኣሌክሳንደር ጠዓመ፣ ሓበን ኩላትና ኤርትራውያን ዝኾነ ከዓ ኣብዚ ዝዓበየ ሊግ ራብዓይ ደረጃ ብምሓዝ ካብ ሪያል ሶሲዳድ ናብ ሓዳሽ፣ ሕጂ ናብ ስዑዳዊ ውልቀ ሃብታም ተሰጋጊራ ናብ ዘላ ኒውካስል ብ59 ሚልዮን ፓውንድ ተሰጋጊሩ ዘሎ ማለት እዩ። ኣዝዩ ኣዝዩ ዘሐጉስ እዩ ማለት እዩ። ድሕሪኡ ዝስራዕ ሃላንድ ካብ ዶርትመንት ናብ ማንቸስተር ሲቲ 51 ሚልዮን ፓውንድ፣ ሪቻርድሰን ካብ ኤቨርተን ናብ ቶተንሃም 51 ሚልዮን ፓውንድ፣ ማርቲነዝ ካብ ኣያክስ ናብ ማንቸስተር ዩናይትድ 48.5 ሚልዮን ፓውንድ፣ ስተርሊን ካብ ማንቸስተር ሲቲ ናብ ቸልሲ 47.5 ሚልዮን ፓውንድ፣ ከምኡ ድማ ገብርኤል ጀዘስ ካብ ማንቸስተር ሲቲ ናብ ኣርሰናል 45 ሚልዮን ፓውንድ። ከምዚ ክንሪኦ ዝፀናሕና ዋጋ ኣሌክሳንደር ኢሳቅ እቶም ኣብ ዓለም ብሉፃት ተፃወቲ ምዃኖም ድሮ ኣርእዮም ዘለዉ ንከም በዓል ገብርኤል ጀዘስ፣ ንበዓል ሪቻርድሰን በሊፁ እዩ ኣብ ራብዓይ ደረጃ ተሰሪዑ ዘሎ። ብሓቂ ክሕብነና ዝግብኦ ተፃዋታይ እዩ ማለት እዩ። ኣሌክሳንደር ኢሳቅ ኣብቲ ምናልባት ነዚ መደብ ትከታተሎ ተሃሊኻ፣ ስድራ ቤት ኣሌክሳንደር ኢሳቅ እውን ከም ኩሉ ካልእ ኤርትራዊ ዋላ እኮ እዚ ተፃዋታይ ናይ ሓደ ስድራ ቤት ዘይኮነ ናይ ኩሉ ሃገር ናይ ኩሉ ኣህጉር ሓበን እንተኾነ፣ ዝያዳ ግን ነታ ከምዚ ዓይነት ሩም መንእሰይ ዘፍረየት ስድራ ቤት እንኳዕ ሓጎሰና። ልዕሊ ኩሉ ካብ ዘሐጉስ እንታይ እዩ? ኣብ ደገ ተወሊዱ ክሳብ ክንድዚ ሃገራዊ ፍቕሪ፣ ክሳብ ክንድዚ ሃገራዊ ርድኢት ዘለዎ መንእሰይ ከተፍሪ ምኽኣል ነቶም ካልኦት መንእሰያት ኣብ ውሽጢ ሃገርን ኣብ ደገን ዘለኹም እዚ ዓቢ ኣብነት እዩ እሞ፣ ኣሌክሳንደር፣ ከምኡ ድማ ስድራ ቤት ኣሌክሳንደር ብፍላይ ካብ ወላዲኡ ኣቶ ጣዕመ ብጣዕሚ ልባዊ ምስጋና ነቕርብ። ተስፋ ንገብር ከምቲ ዓመት ዓመት ኣብዚ ኣብ ከረምቲ ኣሌክሳንደር ኢሳቅ ይመጽእ እዩ። ምሳይ እውን ኣብ ገለ እዋን ተራኺብና ነርና። ምስ ኤርትራውያን ተሳእሎ ስእሊ እውን ኣሎ። ብሓፈሻ ኣሌክሳንደር ካብቶም ንምክሓሎም ተፃወቲ እዩ። ክቡራትን ክቡራንን ተኸታተልቲ መደብና፣ ኣሌክሳንደር ብዘይካታ ብልፅቲ ሸቶ ካልእ እውን ካልኣይቲ ዕድል እውን ረኺቡ ነይሩ እዩ። ኣብ ዝሓለፈ ግዜ እውን ምስ ክርስቲያን ፓላስ ከምኡ ርኢና ኢና። ፀላዊ ተፃዋታይ ነይሩ ማለት እዩ። ከቢድ እዩ። ኣብ ዓቢ ሊግ ከም በዓል ፕሪምየር ሊግ መፂኻ ኣብ ቀዳማይ ዓመት እሞ ኣብ ቀዳማይ ፀወታ ከምዚ ዓይነት ብቕዓት ከተርኢ ዓቢ ነገር እዩ። እንታይ ዝብልዎ ኣሎ? ኣዳፕቴሽን ፒሪየድ ወይ ከዓ ናይ ምልምማድ ግዜ ዝብልዎ ኣሎ። 5 6 ወርሒ ዝወስድ። ኣነ ዝከረኒ ኣብ 96 ተድሒሩ ኣብ ኣርሰናል ብሉፅነቱ ዘመስከረ ዴኒስ ቤርካም ክመፅእ ከሎ ብ7 ሚልዮን እዩ መፂኡ ካብ ጥልያን ናብ እንግሊዝ ናብ ኣርሰናል። ብ7 ሚልዮን ክመፅእ ከሎ ኣብቲ ፈለማ ናይ 7 ፓውንድ ብ7 ሚልዮን ተገዚኡ ይብሉ ነይሮም። ድሓር ግን ከም ዝርአና ብቕዓቱ ኣርእዩ። ዚዳን እውን ከምኡ እዩ ካብ ጁቬንቱስ ናብ ማድሪድ ምስ ከደ ከምኡ ን5 ን6 ወርሒ ብቕዓቶም ከመስክሩ ፀጊሞም ነይሩ። ዝሓበን ኩላትና ዝኾነ ኣሌክሳንደር ኢሳቅ ግን ከምቲ ዝርአናዮ ኣየሸገሮን። ስለዚ ናይ ብሓቂ ኤርትራዊ ኣሌክሳንደር ኢሳቅ ብደረጃ ኤርትራ፣ ብደረጃ ቀርኒ ኣፍሪቃ፣ ብደረጃ ኣፍሪቃ ጥራሕ ዘይኮነ፣ ብደረጃ ፀሊም ተፃዋታይ ጥራሕ ዘይኮነ፣ ብደረጃ ዓለም እውን ኣዝዩ ብሉፅ እዩ። ከምቲ ኣብ ዝሓለፈ መደብና ዝቐረብናዮ ብዛዕባ ኣሌክሳንደር ኢሳቅ ብዙሕ እዩ ዝዝረብ። ቅድሚ ዓመት ኣቢሉ ብሉፅ ተፃዋታይ ሃገራዊት ጋንታ እንግሊዝን ማንቸስተር ዩናይትድ ዝነበረ ተኸላኻላይ ሪዮ ፈርዲናንድ ኣሌክሳንደር ኣመልኪቱ፣ ኣሌክሳንደር ኢሳቅ ኣብ ዝቕፅላ ቁሩባት ዓመታት ንዓለም ከዛርብ ዝኽእል ብሉፅ ተፃዋታይ እዩ። ንኩሉ ዘመናዊ መምዘኒታት ናይ ኩዕሶ እግሪ ዘማልአ ብሉፅ ተፃዋታይ እዩ ብምባል ተስፍኡን ትፅቢቱን ገሊፁ ነይሩ። ንሁ ድማ ከምቲ ንሱ ዝበሎ ሕጂ ብሉፅነቱ ኣብ ምስካር ይርከብ ኣሎ። ኣብቲ ዝያዳ ፈርናንድ ዝከታተሎ ፕሪምየር ሊግ ከዓ መፂኡ ኣሎ። ርግፀኛ ፈርናንድ ዝያዳ ርእይቶ ብዛዕባኡ ከም ዝህበና ማለት እዩ። ክቡራንን ክቡራትን ኣፍቀር ስፖርት፣ ኣሌክሳንደር ዝገበሮ ክብረ ወሰን ኣሎ። ከምዚ ክንሪኦ ፅናሕና ኣብ ዋጋ ምስግጋር ተፃወቲ ኣብ ራብዓይ ደረጃ ተሰሪዑ ክብረ ወሰን ናይ ኒውካስልን ናይ ሪያል ሶሲዳድን ሒዙ ኣሎ ማለት እዩ። ኣብ ታሪክ ኩዕሶ እግሪ እስፓኛ ወይ ከዓ ላሊጋ፣ ላሊጋ ኩላና ከም ንፈልጦ ብኩሉ ነገሩ ማዕረ ፕሪምየር ሊግን ኢጣልያን ዓቢ ሊግ እዩ። ኣብዚ ሊግ እዚ ትሕቲ 21 ዓመት ኮይኑ 18 ሸቶ ዘመዝገበ ምስ ኣጉዌሮ ብሓባር ማለት እዩ ኣሌክሳንደር ኢሳቅ ኣሎ ማለት እዩ። ነዚ ሪከርድ እዚ ሊዮኔል መሲ እውን ኣይገበሮን ማለት እዩ። ስለዚ ኣሌክሳንደር ናይ ብሓቂ ሓበን ኩላትና እዩ። ገና ከዓ መንእሰይ ዘሎ ወዲ 22 ዓመት እዩ። ፅቡቅ ቁመና እዩ ዘለዎ፣ ልዕሊ ሜትሮን 90 ቁመት ኣለዎ። ምልከት ኩዕሶ ኣለዎ፣ ቅልጣፈ ኣለዎ፣ ኩሉ ኣለዎ። ዝያዳ ክሕጉሰና ምዃኑ ክንዲ ፍረ ኣድሪ እውን ትኹን ጥርጥር የብልናን። ስለዚ ደጊምና ደጋጊምና እንኳዕ ሓጎሰና፣ ኣብ ኩሉ ዓለም ዘለኹም ኤርትራውያን እንኳዕ ሓጎሰና ንብል ኣለና። ንስኻትኩም ርእይቶኹም ኣብ ሲነማ ሰመረ ክትገልፁልና እውን ተስፋናን ትፅቢትና እዩ። ከም ትገልፁልና እውን ርግፀኛታት ኢና ማለት እዩ። ካብቲ ናትኩም ርእይቶ ኢና ክንብገስ ንድሕሪ ሕጂ እውን ማለት እዩ። ካልእ ናይ ኩዕሶ እግሪ ክኢላታት ቅድሚ ዓመት እንታይ ኢሎም ፅሒፎም ነይሮም? 10 players in 10 years ኢሎም፣ ወይ ከዓ 10 ተፃወትቲ ኣብ ዝቕፅል 10 ዓመታት ኢሎም። ካብቶም ኣብዘን 10 ዓመታት ብሉፃት ክኾኑ ኢሎም ዘስፈርዎም 10 ተፃወትቲ ሓደ ኣብ ራብዓይ ደረጃ ሰሪዖሞ ዘለዉ ሓበን ኩላትና ዝኾነ ኣሌክሳንደር ኢሳቅ እዩ። ድሮ ነቲ ናይ ሓበንን ናይ ዓወትን ጉዕዞ ጀሚርዎ ኣሎ እሞ ኣሌክሳንደር ኢሳቅ ንሕበን ኣለና ብኣኻ፣ ዓወት ንመነየልካ ንብል። ሓደ ዕዱም ክህልወና እዩ ብዛዕባ እዚ መግለፂ ዝህበና። ክቡራንን ክቡራትን ተኸታተልቲ መደብና፣ ካልእ ወሳኒ ግጥም ዝነበረ ናይ ኣርሰናልን ማንቸስተርን እዩ። ነዚ ዝምልከት እውን ስፍሕ ዝበለ ርእይቶ ክህልወና እዩ ማለት እዩ። ቅድሚ ናብቲ ዕዱምና ምእታውና ግን እንታይ ዝብል ርእይቶ ሂቦምና ኣለዉ ብዙሓት ተኸታተልትና? ስለምንታይ ኣብ ፕሪምየር ሊግ ጥራሕ፣ ብዛዕባ እቲ ካልእ ሊግ ከዓ ገለ ሓበሬታ ሃቡና ኢሎምና ኣለዉ። ብመሰረት ጠለቦም ድማ ርእይቶታት ሰማዕትና ወይ ከዓ ተኸታተልትና ግብራዊ ንምግባር ዘዳለናዮ ሓደ መደብ ኣሎ። ብሓፈሻ ክንርእዮ ኢና ማለት እዩ። መጀመርያ ግን ብሸቶ ዝመርሑ ዘለዉ ተፃወትቲ ናይ ፕሪምየር ሊግ ነፋልጠኩም ምእንቲ ምክትታሉ ክጥዕመኩም። ቀዳማይ ተፃዋታይ ማንቸስተር ሲቲ ሃላን ብ10 ሸቶታት ኣብ ሽዱሽተ ፀወታ 10 ሸቶታት ኣመዝጊቡ ኣሎ። እዚ ኣብ ታሪክ ፕሪምየር ሊግ ናይ መጀመርያ እዩ። ካልኣይ ኣሌክሳንደር ሚትሮቪች ይበሃል፣ ናይ ፉልሃም ተፃዋታይ ሽዱሽተ ሸቶታት ኣመዝጊቡ ኣሎ። ሳልሳይ ተፃዋታይ ቶተንሃም ሃሪ ኬን ሓሙሽተ ሸቶታት ኣመዝጊቡ ኣሎ። ራብዓይ ተፃዋታይ ብራንትፎርድ ኢቫን ቶኒ ይበሃል፣ ሓሙሽተ ሸቶታት ኣመዝጊቡ ኣሎ። ሻድሻይ፣ ብሓምሻይ ምዃኑ እዩ፣ ኣሌክሰስ ማክ ኣሊስተር ዝበሃል ናይ ብራይቶን ተፃዋታይ ኣርባዕተ ሸቶታት ኣመዝጊቡ ኣሎ። ካልኦት ድማ ከም በዓል ኣሌክሳንደር ኢሳቅ ዝኣመሰሉ ድማ ሓሓንቲ ሸቶ ኣመዝጊቦም ኣለዉ ማለት እዩ። ናብቲ ካልእ ዝበልናዮ እምበኣር ናብቲ ካልእ ሊግ ክንሓልፍ ብዛዕባ ላሊጋ ገለ ሓበሬታ ክንህበኩም ኢና። ኣብ ላሊጋ ትመርሕ ዘላ ጋንታ ወይ ከዓ ክለብ ሪያል ማድሪድ ኮይና 12 ሸቶታት፣ 12 ነጥብታት ካብ ኣርባዕተ ፀወታ ማለት ሙሉእ ነጥቢ ሒዛ ኣላ። ካልኣይቲ ባርሴሎና ብኣርባዕተ ፀወታ 10 ነጥቢ። ሳልሳይ ቪላሪያል ብተመሳሳሊ ኣርባዕተ ፀወታ 10 ነጥቢ ሒዛ ኣላ ማለት እዩ። ኣብ ኢጣልያ ወይ ከዓ ኣብ ኢጣልያን ሰሪያ ናፖሊ ካብ ሓሙሽተ ፀወታ 11 ነጥቢ ኣዋሂላ ቀዳመይቲ። ሚላን ካብ ተመሳሳሊ ሓሙሽተ ፀወታ 11 ነጥቢ። ኣትላንታ ከዓ ካብ ኣርባዕተ ፀወታ 10 ነጥቢ ኣዋሂላ ኣላ። ኣብ ጀርመን ቡንደስሊጋ ባየር ሙኒክ ኣይኮነትን ትመርሕ ዘላ። ፍረስበርግ ትበሃል ሓዳሽ ጋንታ እያ፣ ብ12 ነጥቢ ቀዳመይቲ ኣላ። ካልኣይቲ ዶርትመንት ብ12፣ ሳልሰይቲ ከዓ ባየር ሙኒክ ብ11 ነጥቢ ኣለዋ ማለት እየን። ኣብ ፈረንሳይ እንድሕሪ ከይድና እታ በይና ብሒታቶ ዘላ ንሊግ ፈረንሳይ PSG ብ16 ቀዳመይቲ፣ ማርሰይ ብተመሳሳሊ ነጥቢ ብ16 ካልኣይቲ፣ ለንስ ከዓ ብ14 ነጥቢ ሳልሰይቲ ኮይነን እየን ዝቕፅላ ዘለዋ። ከምቲ ዝሃብኩምና ርእይቶ ብቐፃሊ ነቲ ካልእ ሊግ ዝምልከት ሓበሬታታት ሒዝና ክንመፀኩም ኢና። ሕጂ ናብ ዕዱምና ክንሓልፍ ኢና ማለት እዩ። ክሳብ መወዳእታ ምሳና ክትፀንሑ ተስፋ እገብር። ተኸታተልቲ መደብና፣ ከምቲ ዝበልናኩም ኩሉ ግዜ ለውጢ ስለ ዘድሊ ወይ ከዓ ቫራይቲ ስለ ዘድሊ፣ እዚ ትሪእዎ ዘለኹም ጋሻና፣ ዋላ እኮ ኣብ ሲነማ ሰመረ ቀርብ ናይ መጀመርያ እንተኾነ፣ ተስፋ ንገብር ድሕሪ ሕጂ ብቐጻሊ ከነምጽኣልኩም ኢና። ነብሱ ባዕሉ ከላልየና እዩ። ገለ ብዛዕባ ሓበሬታ ክበኩም ግን፣ ኣብዛ ሃገር ካብ ዘለዉ ብሉጻት መንእሰያት ኣሰልጠንቲ ኩዕሶ እግሪ ሓደ እዩ። ኣብ ሃገርና ካብ ዘለዉ ዓበይቲ ገዳይምን ክለባት ኩዕሶ እግሪ ሓንቲ ኣድሊስ እያ። እዛ ብታሪኻዊ ሽም ወደብ፣ ኤርትራ ወደብ ትጽዋዕ ኣድሊስ፣ ኣብ ሊግ ኤርትራ ወይ ከዓ ኣብ ታሪኽ ኩዕሶ እግሪ ኤርትራ ተመዝጊባ ክትጻወት ካብ ትጅምር ነዊሕ ዓመታት ኣቑጺራ ኣላ። ካብተን ጽቡቕ ዝቕጽላ ዘለዋ ጋንታታት እያ። ሎም ዓመት ከኣ ሓድሽ ኣሰልጣኒ ናይዛ ጋንታ ኮይኑ ተቖጺሩ ዘሎ እዚ ናይ ሎሚ ዕዱምና ዮሃንስ ወይ ከዓ ቆሬ እዩ። ዋላ እኮ ነብሱ ባዕሉ ከላልየና እንተኾነ፣ ዮሃንስ ኣብ ኣድሊስ ጥራሕ ዘይኮነ ኣብ ሃገራት ጋንታ ኩዕሶ እግሪ ኤርትራ እውን ኣብ መንእሰያት ከም ካልኣይ ኣሰልጣኒ ኮይኑ፣ ከም ተሓጋጋዚ ኣሰልጣኒ መምህር መኮንን ኮይኑ ኣብ ዝሓለፈ ዓመት ኣብ ባህር ዳር ዝተኻየደ ውድድር ናይ ሴካፋ ካልኣይ ኣሰልጣኒ ኮይኑ እዩ። ስለዚ ዝምኩር ኣሰልጣኒ እዩ ማለት እዩ። እስከ ባዕልኻ መፋልጠና፣ ምሉእ ሽምካ፣ ሽም ኣቦኻ። ሕራይ፣ ዮሃንስ ተስፋ ይበሃል። ዳርጋ ድኾነ ሰብ እኳ ከምዛ ድበላ መራ ብቆሬ እዩ ድፈልጠኒ። ኣሰልጣኒ ጋንታ ኣዱሊስ እየ። ምስልጣን ዓለም ዝጀመርኩሉ ኣብ ህፃናት ኣብ ምምሕዳር ፓራዲዞ ኣብ ክለ ዕድመ 8 ስጋብ ቀዳማይ ዲቪዥን ኣብ ፓራዲዞ ሰልጢነ እየ ማለት እዩ። ነታ ቀዳማይ ዲቪዥን ካብ ሳልሳይ ንኻልኣይ ክትሓልፍ ከላ ቀዳመይቲ ዋንጫ ወሲድና ሓሊፍና። ካብ ካልኣይ ንቀዳማይ ክንሓልፍ ከለና ከዓ ካልኣይቲ ወፂና ሓሊፍና ማለት እዩ። ኣብ ቀዳማይ ዲቪዥን ከዓ ስቲል ስጋ ሕጂ እታ ጋንታ ከይተመለሰት ከየበለት ትቕፅል ኣላ ማለት እታ ፓራዲዞ። ብድሕሪኡ ኣብ ኣዱሊስ እየ ሰጊረ። ኣዱሊስ ከዓ ታሪኻዊት ጋንታ እያ፣ ከምዛ መራ ዝገለፃ። ኣብዛ ታሪኻዊት ጋንታ ኣሰልጣን ኮንካ ምምራፅና ምርቋሕና ከማን ብጣዕሚ ንዓይ ዓቢ ዝላ እዩ። ከምዚ መራ ዝበለኒ ብሉፅ ኣሰልጣን ደይኮንኩስ ብሉፅ ክኸውን ብሕጂ ድፃዕር ዘለኹ ንእሸይ ብዙሕ ክመሃር ብዙሕ ትምህርቲ ዘድልየኒ ሰብ እየ። ገና ይበፃሕኹን እቲ ብሉፅ እጅምር እየ ዘለኹ ማለት እዩ። ቴንክ ዩ መራ። ዋቻ ቆሬ ከመይ እያ? እታ ቆሬ ብኸመይ ወፂኣ? ቆሬ ነታ ሽም ነታ ዮሃንስ ዓቢላታ እሞ እንታይ እያ እታ ቆሬ? ቆሉ ገለ ሃበና ብዛ ትፈትዋ ዲኻ? ምናልባት ክሳብ ክንኮነ ኢልና ኣሞናት ኩሉ ግዜ ሳጓ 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 እዩ ዝወፅእ ግዜ ነው። ኣብ ገለ ገለ ሽም ዕብሉ ለይ ምኹን ብኸመይ እያ ወፂኣ እታ ሳጓ? እዋ ወላ ሓንቲ ሳጓ እኮ ደቂ ኣስመራ ሳጓ ደይብሉ ወዲ ኣስመራ የለን ዳርጋ መብዛሕትኡ። መብዛሕትና ካብ ሳጓ ኢና ዓቢና። እዛ ሳጓ ዓባይ ሓፍተይ ኣውፂኣትለይ ቀደም ብንእሽተይ ከለኹ ቦርቴለ ነይረ። መብዛሕትኡ ግዜ ብብዙሕ ኢደይ ስለ ዝስበር ብኣ ናብ ቆሬ፣ ካብ ቆራይ ናብ ቆሬ ቀይራ ማለት እዩ። እታ ሳጓ ከዓ ንፈትዋ ኢና ብዙሕ ተፅላኣኒ ሳጓ ኣይኮነትን። ተለሚዳ እያ ካብ ሙሉእ ኣስመራ። ዮሃንስ ኢልካ ንድፈልጥ ሰብ የለን በዛ ቆሬ ተዘይኮይና ኣይፀላኣን እያ ነው ደሓን እዩ። ቆሬ፣ ኣብ ሕጊ ናይ ሃገራዊ ፌደሬሽን ኩዕሶ እግሪ ኤርትራ ንከም በዓል ኣድሪስ ዝኣመሰለ ዓበይቲ ጋንታታት ከሰልጥን እንተኾይኑ እቲ ናይ ኮችን ሰርቲፊኬት ክህልዎ ኣለዎ ይብል። ተለይ ተጋጊኻ እስኻ ኣብ ንኡስ ዕድሜኻ እቲ ዝለዓለ ዘሎ A እዩ፣ ድሕሪ B፣ ድሕሪ C። እንታይ እዩ ዘለካ እስኻ? C? ኣነ C እዩ ዘለኒ። C ብዳንኤል ዮሃንስ ግራይ ተማሂርና ዝወሰድናዮ C ሰርቲፊኬት ኣለና ማለት እዩ። እቲ C ሕጂ ናይ ምንታይ? ናይ ሴካፋ፣ ናይ ገለ፣ ናይ ሴካፍ፣ ምንታይ ካፍ፣ ኮይኑ ካፍ። ናይ ካፍ እዩ? ካፍ፣ C ላይሰንስ። C ላይሰንስ። ኣዎ። ኣሎ ዲኻ ናይ ናይ ካፍ፣ ናይ ፊፋ ኣሎ። ፊፋ ናይ ኢንተርሚዲየት ኮርስ ኣሎ፣ ናይ ዩዝ ዝወሰድኩዎ ብፊፋ ኣሎ። ኮርሳት፣ ብዙሕ ኮርሳት ተማሂርና ኢና። ባልስ ናይ እዞም ዓበይቲ ሰልጠንቲ ዝተማሃርክዎ ኮርሳት ብዙሕ ኣለኒ፣ ብፊፋ ድመፀ ማለት እዩ። ሕጂ ግን እቲ ቀንዲ ሰርቲፊኬት ደድሊ ግን ናይ ካፍ እዩ። እታ ናይ ካፍ ከዓ C በፂሕና ኣለና። ካብ C ናብ B፣ ካብ B ከዓ ናብ A እንዳቀፀልና ክንከይድና ማለት እዩ። ስለዚ ኣብዚ ንኡስ ዕድሜኻ C ምስቶም ኣያታትካ ኢኻ ዘለኻ፣ እቲ ሌቨል ናትካ ማለት እዩ። እሶም C ዳርጋ A ዝበፅሑ ኣለዉ። እቶም B ከዓ ዓበይቲ ኣለዉ። B ከዓ ኣለዉ። እቶም ክስታይ ከዓ C ኣለና ማለት እዩ። ኣብቲ ቀዳማይ ዲቪዥን ዝነኣስካ ኣሰልጣኒ ንስኻ ኢኻ ዘለኻ። ኣዎ። እቲ ሌቨል በዚ ከምዚ ክትብለና ፅናሕኻ ንዕድሜኻ ኣብ ግምት ኣእቲኻ ዓቢ ነገር እዩ እሞ ነዊሕ መጻኢ ኢኻ ዘለካ። ስለዚ በርትዕ ኢና ንብለካ ከምቲ ትብሎ ዝነበርካ። ኣብቲ ናይ ሎም ዓዲምናካ ዘለና ክንመፅእ ሓደ ስእሊ እውን ተርእየኒ ነርካ ምስ ፕሮፌሽናል ኢንተርናሽናል ኤርትራዊ ሽወደናዊ ተፃዋቲ ኣሌክሳንደር ኢሳቅ። ኣሌክሳንደር ከምቲ ክንፅበዮ ዝፀናሕና ናብ ኒውካስል ተሰጋጊሩ ኣሎ። ከመይ ብሓፈሻ ብዛዕባ ኣሌክሳንደር ከመይ ብቕዓቱ ከመይ ኣሎ? እስከ ገለ ንህዝቢ ኤርትራ ኩሉ ዓለም ዘሎ እስከ ገለ ሓበሬታ ሃበና። ሓራይ መጀመርታ እታ ስእሊ ዝወሰድናያ ናይ ኣሌክሳንደር ኣብ 2017 ግራስሩት ናብ ሃገሩ ንሃገሩ ንምብፃሕ መፂኡ ነይሩ። ኣብቲ ምብፃሕ ዝመፅኣሉ ከዓ ኣብቲ ግራስሩት ንገብረሉ ንጥፈታት ክዕዘብ መፂኡ ነይሩ። ኣብ ስታዲየም ኣስመራ ኣብኡ መፂኡ ነይሩ። ኣብኡ ኢና ተራኺብና፣ ኣብኡ ኢና ስእሊ ወሲድና። ሽዑ ግዜ ነበሮ ዋላ ኣብቲ ገጹ ትሪኦ ፍስሓ ደስ ደብል ክስታይ ነይርዎ ማለት ሲ። ምምጽኡ እውን ምስቶም ኣቆልዑት ምርኻብ እውን ብጣዕሚ የሐጉስ ነይሩ። ኣብቲ ግዜ እቲ እቶም ኣቆልዑት ብዙሕ ኣይፍለጥዎ፣ እቶም ዓበይቲ ሰልጠንቲ ነበርና። ዶርትሙንድ ዝኣተወሉ ግዜ ንፈልጦ ነይርና። ኣብዚ መጻኢ ከም ድብል ነበረ ይረኣየካ እዩ። ናይ ኣሌክሳንደር ማለት እዩ። ናይ ኣሌክሳንደር ኣብዚ ዝበጽሓሉ ደረጃ ንኽበጽሕ ብዙሕ ጻዕርታት ከም ደፍሰሰ፣ ዋላ ካብቶም ብታሪክ ናቱ ክሰምዕ ከለኻ፣ ዋላ ካብቶም ኣሰልጠንቲ ነበሩ ናይ ሃገራዊት ጋንታ ኣንደር 17 ነበረ ኣሰልጣኒ። ሕጂ ብዛዕባ ኣሌክሳንደር ክዛረብ ከሎ ካብቶም ደሰልጥኖም ነበርኩ እቲ ተስፋ ደሎን ኣብ ዓቢ ደረጃ ክበጽሕ ተጸበኾን ተጻዋታይ ኢሉ ተዛሪቡሉ እዩ። ብፍላይ ኣብ ኒውካስል ምስ ኣተወ ማለት እዩ። ሕጂ ኣብ ኒውካስል ኣትዩ ኣሎ ኣሌክሳንደር። ኣብ ኒውካስል ምእታዉ ንዓና ንሃገርና እንታይ ረብሓ ኣለዎ? እሱ እዩ እቲ ዝበለጸ ክስታይ። ሕጂ ኤርትራ ከም ኤርትራ ኣብ ከርሶ ንፍለጥ ኣለና። ሕጂ ኣብ ኩዕሶ ንፍለጠሉ መድያት ዝበጻሕና ኮይኑ ይስምዓኒ ኣሎ ማለት እዩ። ብፍላይ ነዞም መንእሰያት ኣብ ግራስሩት ደለዉ ድዮም ኣብ ቀዳማይ ዲቪዥን ዝጻወቱ ደለዉ መንእሰያት ተጻወቲ ኣብ ኣርኣያ ክኾኖም ዝኽእል እዩ ማለት እዩ። ተረዲኻኒ? ንኣሌክሳንደር እንዳረኣዩ ኦልረዲ ናይ ኒውካስል ጸወታ ዝከታተል ምርኣይ ዝጸልእ ኤርትራዊ ኣሎ ክብል ኣይክእልን። ሕጂ ብፍላይ ኣብ ኣስመራ ዘለና ማለት እዩ። ካብኦም ካብቶም መንእሰያት እዮም። እቲ ብቕዓት ናይ ኣሌክሳንደር ከኣ ክንሪኦ ከለና ካብቶም ወርልድ ክላስ ዝበሃሉ ኣጥቃዕቲ ሓደ ከም ዝኾነ ብኣሞይ ተዓዚብና ኢና። ብዙሕ እኳ ኣብ ስፔን ከሎ ብዙሕ ኣይንረኣዮ። ኣብዚ ግን ብብዙሕ ኣብዘን ክልተ ጸወታ ዝገበረ ክላስ ከም ዝኾነ ኣሌክሳንደር ብኣሞይ ዋላ ምስ ሊቨርፑል ዝገበራ ስኮር ዝገበራ ኩዕሶ ርኢኹማ እንድሕር ኮንኩም በዓል ኣሊሰን ከመይ ኢሎም መጺኦሞ ብየን እትይዋ ርኢና ኢና። እቶም ካብቶም ንጽበዮም ክላስ ዝኾኑ ኣጥቃዕቲ ከማልዎ ዘለዎም ዝግባእ ነገር ደማለ ኣጥቃዓይ እዩ። ሄደር እዩ። ኩዕሶ ምስ ሚድፊልደር መጺኡ ክጻወት ዝኽእል ኣጥቃዓይ እዩ። ኣብ ማእከል መጺኡ ክጻወት ዝኽእል፣ ተጻዊቱ ክኣቱ ዝኽእል ኣጥቃዓይ እዩ። ኣብ ቦክስ ተበጺሓ ከም ደይምሕር ከኣ ርኢና ኢና። ክልተ ዕድላት ረኺቡ ምስ ሊቨርፑል፣ ክልቲኤን ተጠቂሙለን። ኦልሬዲ እታ ሓንቲ እውን ኦፍሳይድ ትበሃል እምበር፣ ከመይ ገይሩ ኣደቂሱ፣ ከመይ ገይሩ ስኮር ገይርዋ ርኢና ኢና። በዓል ጎመዝን ኣሊሰንን ሮበርትሰንን ኣሽኪዑ ከመይ ገይሩ ስኮር ገይርዋ ርኢና ኢና። ሕጂ ናይ ኣሌክስ እንታይ ይረኣየካ ካብ ኣሌክሳንደር? ዕቑር ብቕዓት ከም ዘለዎ፣ ፍሉይ ብቕዓት ከም ዘለዎ ይረኣየካ ማለት። እቶም ወርልድ ክላስ ዝበሃሉ ሕጂ ሃላንድ ኣሎ፣ ገብርኤል ጀሱስ ኣሎ፣ ኣለዉ ኣጥቃዕቲ ወርልድ ክላስ ዝበሃሉ። ምስኦም ዝስራዕ ኮይኑ ይስምዓና ኣነ ሕጂ ኣብዛ ሰዓት እዚኣ። ምስ በዓል ሃሪ ኬን ሎሚ ዓመት ብጎል እንድሕር ዘይተወዳደረ፣ ንዓመታ ግን ክወዳደር ምዃኑ ብርኡይ ትተኣማመን ማለት በዚ ዝረኣናዮ ብቕዓቱ ናይ ኣሌክሳንደር። ሕራይ ከም ተጻዋታይ ከምዚ ክትገልጾ ዝጸናሕካ እዩ። ብዙሓት ክኢላታት እውን ደረጃ ዓለም ይገልጽዎ ኣለዉ። ከምዚ ናትካ ዝሃብካዮ ርእይቶ እዩ ርእይቶም ዘሎ። ሕጂ እንታይ ኢና ዓንቶ ኢልናዮ፣ ኤርትራዊ፣ ሽወደናዊ ኤርትራዊ ኢልናዮ፣ ብመበቆል ጥራሕ፣ ብመበቆል ኤርትራዊ እዩ። ብዜግነት ገዲፍና እውን መሊስካ እውን በቲ መንፈስ እውን። ሕጂ ከመይ እስከ፣ ሙሉእ ዓለም ዘለዉ ኤርትራውያን መንፈሱ ከ ከመይ ኣብ ኤርትራ ክመጽእ ከሎ ከመይ ፍቕሪ ናይ ሃገር ኣለዎ፣ ከመይ ፍቕሪ ናይ ህዝቢ ኣለዎ፣ ከመይ ትስምዖ ርኢኻ ተኾይንካ? እዋ፣ ኣነ እኳ ሕጂ ቅድሚ ምምጽኡ ኣሌክሳንደር፣ ምስ ሓደ ኤርትራዊ ኣንደር 17 ናይ ሸውደን ተጻዊቶም ዝዘርግሕዋ ስእሊ ርእያ ነይረ ኣነ። ኣብታ ጫምኦም ሓንቲ ናይ ሸውደን ሓንቲ ናይ ኤርትራ ባንዴራ ኣብ ናይ ክልቲኦም ማለት እዩ። እቲ ሓደ እውን ኣብ ሊግ ናይ ሸውደን ኣብ ዝለዓለ ደረጃ ጻወት ነይሩ። ብ1 ሚልዮን ዶላር ናብ ናይ ቤልጁም ጋንታታት ተሸይጡ ነይሩ። ብድሕሪኡ ብዙሕ ደሃዩ የብለይን ተጻዋታይ። ኣብኣ ግን ዝረኣኹን ጫማ ናይ ኣብታ ጫሙ ሓንቲ ባንዴራ ናይ ኤርትራ ሓንቲ ባንዴራ ናይ ሸውደን እያ ነይራ። ሕጂ ቅድሚ ናብ ኣስመራ ምምጽኡ ማለት እዩ። ሕጂ ፍቕሪ ሃገር ማዕረ ክንደይ ከም ዘለዎ ካብኡ ኢኻ ትርኢ። ኣብ ኢንተርነት ተዘርጊሓ ምስ ረኣኹዋ እታ ስእሊ ክልቲኦም ከምዚኣን ጫሞም ኣንጠልጢሎም ባንዴራ ናይ ኤርትራን ባንዴራ ናይ ሸውደን ክትርኢ ከለኻ ከም ኤርትራዊ ሓበን ይስምዓካ። ብድሕሪኡ ኣብ ኣስመራ ድመጽኣሉ ኸኣ ዋ ገጹ ክትሪኦ ምስቶም ኣቆልዑት ከም ቆልዓ ኮይኑ እዩ ድሳተፍ ነይሩ። ንሕና ኸኣ በትን በትን ክንብል ከም ቆልዓ ከም ቆልዑ ምስኦም ኣትዩ ይጻወት ነይሩ። ብዙሕ ነገር በቃ ኣብ ገጹ ትሪኦ ነገርሲ ፍስሑ ከምዚ ድኾነ ተጻዋታይ ኣብ ዓለም ደረጃ ዘሎ ሕጂ ኩሎም እኮ ፖግባ ንባዕሉ ፈረንሳዊ ኣይኮነን። ንፈረንሳ ወኪሉ ዝጻወት እምበር ክረምቲ ኣበይ ከይዱ ሓሊፎ ብዛ ናይ ክስታይ ንፈልጥ ኢና። ዋላ ንባዕሉ ስተርሊን ኣብ ጀማይካ ከይዱ ምስ ፕሬዚደንት ተራኺቡ። ሽሕ ግዜ ንካልእ ሃገር ወኪልካ ተጻወት፣ ሃገርካ ግን ኩሉ ሻዕ ኣብ ልብኻ እያ ደላ። ናይ ኣሌክሳንደር እውን ከምኡ ኮይኑ ይስምዓኒ። ሽሕ ግዜ ምስ ሸውደን ሃገራዊት ጋንታ ሸውደን ዝጻወት፣ እዚ ኸኣ ልክዕ ድኾነ ተጻዋታይ ድገብሮ እዩ። ንምዕባለን ነብስኻ ንኽምዕባለ ኢልካ ወርልድ ካፕ ክጻወት ደይደሊ ተጻዋታይ የለን። ንኸምኡ ንኽጻወት ኢሉ እምበር መንፈሱስ ኣብ ኤርትራን ምስ ኤርትራን ከም ዘሎ ኮይኑ ይስምዓና ኣነ ማለት እዩ። እዩ ኸኣ። ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ። ሓይልና ደለበ፣ ፍልጠት ሓጎስ ደስታ፣ ሰሓቕ ስኒት ሩፍታ፣ መኽሰብ እናሃበ። ሲኔማ ሰመረ፣ ኣብ ሲኔማ ሰመረ፣ ቀጥዑ ዝነቀ፣ ፍሉይ ዓማ፣ ኮሜዲ ድራማ፣ ዕላላት ዋዛታት፣ ስፖርት ፊልም።